ሰላም ከመይ ተምሲኡ ክቡራት ተኸታተልትና እቲ ንዝሓለፉ 4 ኣዋርሕ ንብዙሓት ድሌት ፍትሒ ዘጓሃየ ብዙሕ ናይ ቃልሲ ፀዓት ዘህለኸ ክኸውን ዘይነበሮ ግን ከዓ ክሕለፍ ዘለዎ መድረኽ ኣብ መፈፀምታ ብስምምዕ ክልቲኦም ወገናት ተፈቲሑ ዝብል ሓበሬታ ንኹሉ ደላይ ጽቡቕ ዝሕጎሰ ኮይኑ ኣሎ። ሕድገታት ብምግባር ስምዒታት ብምቕባር ዝተወስደ ኣማራፂ ከዓ ኣብነት ክኸውን ዘድልየ እዩ። ሳተላይት ቴሌቪዥን ኤሪሳት ነቲ ናይ 8.4 ሚልዮን ዶላር ክሰይ ስሒበ ናብ ስርሐይ ተመሊሰ ኣለኹ ክትብል እንከላ ሄኖክ እውን ሕድገታት ብምግባር ስምዒታተይ ቀቢረ ነቲ ስምምዕ ተቐቢለ ጉዕዘይ ጀሚረ ኣለኹ ዝብል መግለፂ ኣውፂኡ ኣሎ። እዚ እቲ ንሕና እውን ካብ ፈለማ ዝጎስጎስናሉ እዩ። እንተኾነ ብዕርቂ እንተዘይኮነ ከዓ ብስምምዕ ኣብ ጣውላ ኮፍ ኢልካ ናብ ህዝቢ ከይወረድካ ኣብ ውሽጥኻ ክፍታሕ ዝነበሮ ቀሊል ጉዳይ እኳ እንተነበረ በብመዓልቱ ብዝፍጠሩ ሓደስቲ ጨናፍራት ግን እቲ ጉዳይ መመሊሱ እናዓበየ ኸይዱ። ብዝኾነ መስትያት ቤትና በዛ ኣጋጣሚ ንኹሎምቶም ኣብዚ መስርሕ ዕርቂ ይኹን ናይ ስምምዕ ውዕል ዝተሳተፉ ጉጅለታት ይኹኑ ውልቀ ሰባት ብልቢ ተመስገን። ብፍላይ ነቶም ናብ መስትያት ቤትና ብምምጻእ ተመክሮኦም ዝሃቡና ኣዝና ነመስግኖም። ካብቲ ዝነበረ ኩነታት ብዙሕ ተማሂርና ኢና እሞ ንዓናን ንሰማዕትናን ሓጋዚ እዩ ነይሩ። ድሕሪ ሕጂ ከምዚ ዝዓይነቱ ነውፂ ከይፍጠር ልቢ ተቓለስቲ ከይደሚ ስለ ዝሕግዝ ከዓ ተመክሮ ቀሲምናሉ ኣለና። ዕግርግር ክፍጠር እንከሎ ህድእ ክንብል ናብ ጓል መገዲ ምኻድ ወይ ቃላት ብምቕማል ካልእ ኣጀንዳ ምኽፋት ዘይኮነ ናብ መፍትሒ ጥራሕ ክንጎይ ከም ዘለና ዝረኣናሉ ፈታኒ መድረኽ እዩ ነይሩ። ብፍላይ ኣንነት ዝበሃል ግናይ ሕማም ኣነ ጥራሐ ቁኑዕ ኣነ ዝበልክዎ ይኹን ንዓይ ኣዛርቡኒ ስምዑኒ ማእከል ስሕበት እዚ ጉዳይ ግበሩኒ ዝብሉ ሓንኮልቲ ጠባያት ከዓ ካብቶም ዘሸገሩና ባህርያትና ነይሮም። እዚ ሕጂ ተበፂሑ ዘሎ ጉዳይ እውን ሓደ ውልቀ ሰብ ወይ ፍሉያት ሰባት ዝተጓናፀፍዎ ናይ ስምምዕ ዓወት ኣይኮነን። ኩሎምቶም ላዕልን ታሕትን ክብሉ ዝወርሑ ወገናት ፍሪኦም ዝሓፈሱሉ እዩ። ሳተላይት ቴሌቪዥን ኤሪሳት ንህዝቢ ብፍላይ ከዓ ነቲ ኣብ ውሽጢ ዓዲ ዘሎ ህዝቢ ሓበሬታ እናሃበት ነቶም ኣብ ደገ ዘለና ምስ ህዝብና መራኸቢ ድልድል ክትከውን ዝተመስረተት ኩልና እውን ድጋፍና ዝሃብናላ መደበር ቴሌቪዥን እያ። መስትያት ቤትና ካብ 2018 ዓመተ ምህረት ጀሚራ ብመንገዲ ሳተላይት ቴሌቪዥን ኤሪሳት ናብ ዓዲ ክትፍኖ ፀኒሓላ። በዚ ምኽንያት ከዓ ኣብ ኤርትራ ብዙሓት ተኸታተልቲ ኣለውዋ። እቲ ንሰርሖ መደባት እውን መብዛሕትኡ ነቲ ኣብ ውሽጢ ዓዲ ዘሎ ተኸታተሊና ሓቦን ተስፋን ዝህብ ጌርና ኢና ክንሰርሖ ፀኒሕና። ኣብ መደባትና ተስፋ ዘቑርፁ ናይ እምባጋሮን ቆይቁን መደባት ከይንሰርሕ ከዓ ክንጥንቀቕ ፀኒሕና። ሎሚ መስትያት ቤትና ኣብ ውሽጢ ኤርትራ ኣዝያ ተሰማዒት እያ። ካብ ኤርትራ ዝመፁ ኤርትራውያን እውን ርእይቶታት ይህቡና እዮም። ኤሪሳት ክጅምር እንከላ ማለት ኣብ ወርሒ ጥቅምቲ 2018 ናብ ኤርትራ ትፍኑ መደበር ቴሌቪዥን ተመስሪታ ዝብል ኣብ ናይ ፈለማ ፈነወ ሓበሬታ ብኣይ ብምንባቡ ከዓ ክሳብ ሎሚ ዝኹርዓሉ ታሪኻዊ ፍጻሜ እዩ። ንዓመታት ምስ ብዙሕ ፀገማታ ሰለይ ክትብል ዝኽኣለትሉ ምስጢር ድማ እቲ ኣሚኑ ገንዘቡ ግዚኡን ሓንጎሉን ዝሃባ ህዝቢ እዩ። ነዚ ተቓላሲ ህዝቢ ከዓ ክብሪ ይግብኦ። ንሕና ንኤሪሳት ካብ ዝገበርናዮ እቲ ዝረኸብናዮ ይበዝሕ። ድልድል ዝኾነትና ሳተላይት እያ ነይራ። ስለ ዝኾነት ከዓ ኣብዘን ዝሓለፈ 4 ኣዋርሕ ብዘጋጠማ መሰናኽላት ኣመና ጉሂና እቲ ጉዳይ ናብ ከምቲ ድሓር ዝማዕበሎ ክዓቢ ድሌትናን ሓሳብናን ኣይነበረን። ግን ኮይኑ ኣብዚ እዋን ኩሉ ነገር ሓሊፉ ክሲ ተሰሒቡ ኣብ ስምምዕ ተበፂሑ ነገር ብምዕፃው ግን ተደቢስና። ድሕሪ ሕጂ ካልእ ዓብ ስራሕ ይፅበየና ኣሎ። ኤርትራ ተረሚሳ እያ ዘላ። ህዝባ እውን እናተበታተነ ይኸይድ ኣሎ። ብፍላይ ኣብ ደገ ዘሎ ንሓድሕዱ ምርድዳእ ሲኢኑ ኣብ ገርጨውጨው እዩ ዘሎ። ስለዚ ቀጻልነት ኤርትራን ህዝባን መታን ክህሉ ብሕጂ ዝፅበየና ዘሎ ስራሕ ዓብ ክኸውን እዩ። ኤሪሳት ናብ ናይ ቀደምኩም ስራሕ ምምላስኩም ሄኖክ ብመንገዱ ቃልሱ ብምቕጻሉ ናይ ኩልና ረብሓ እዩ። በዛ ኣጋጣሚ ጉዳይ ኤሪሳት ተዛዚሙ ስለ ዘሎ ንሕና እውን ኣብቲ ዛዕባ ክንህቦ ፀናሕና ርእይቶን ናይ መደባት ሸፈነን በዚ ክነጠቓልል እንኳዕ ሓጎሰና።